ሰላም፣ ከመይ ትቕንዩ ክቡራት ተኸታተልቲ ማህደር ኔትወርክ? እምበኣር ንሎማዓልቲ ሓፃር ቪድዮ ሒዘልኩም መፂአ ኣለኹ። ሰናይ ምክትታል። እዛ ንሪኣ ዘለና ቶንያ ሮቢንሰን ትበሃል። እዛ ሰብ እዚኣ ኣብ ብዙሕ መራኸቢ ብዙሃን፣ ብፍላይ ኣብዚ ዝሓለፈ ሰሙናት ክትርእይዋ ቀኒኹም ኢለ ይኣምን። ምክንያቱ ኣነ ምስ ረኣኹዋ እንታይ እያ ኮይና ገለ ኢለ ምስ ረኣኹ ብጣዕሚ ዘስሕቕን ዝምህርን ነገር ስለ ዝኾነ ብከምኡ እየ ኣምፂአልኩም ዘለኹ። እዚኣ ቶንያ ሮቢንሰን ዝተባህለት ኣሜሪካዊት ዜጋ ኮይና ኣብ ኒውዮርክ እያ ትቕመጥ። ሕጂ እንታይ ገይራ፣ ብቲክቶክ ምስ ሓደ ወዲ ፓኪስታን ነዳል ኣሕመድ ዝበሃል ሰብ ተላልያ ማለት እዩ። ሕጂ እቲ ነዳል ኣሕመድ ዝበሃል ኣብ ከራቺ ዝበሃል ቦታ ኣብ ፓኪስታን እዩ ዝቕመጥ። ናብቲ ቦታ ክምርዓዋ ኢላ ምስ ከደት ግን፣ ናብ ካራቺ ምስ ከደት ማለት እዩ፣ እንታይ ኣጋጢምዋ፣ እቲ ወዲ ምስ ረኣያ ፊልተር ገይራ ስለ ትዕልሎ ዝነበረት ንእሽተይ እያ መሲላቶ ነይራ። ዓባይ ምስ ኮነ ምስ ረኣየ ግን በቃ I don't live here, I'm chilling. Ghosted her ማለት በቃ ብኡ ገይሩ ጠሊምዋ፣ ምስ ረኣያ ሰንቢዱ ገዲፍዋ ከይዱ ማለት እዩ። ሕጂ እቲ ቀንዲ ነቶም ብፍላይ ኣብ ፓኪስታን ወይ ኣብ ማሕበራዊ ሜድያ ዓቢ ሚም፣ ሚም ማለት ከምዚ መስሓቕ ቪድዮታት ክገብሩላ ዝቐነዩ ምኽንያት ቀንዲ እንታይ እዩ? ኣብቲ ካንሸሎ ናይቲ ነዳል ኣሕመድ ዝበሃል ስድራ ምስ ከደት ካብቲ ካንሸሎ ምውፃእ ኣብያቶም። ብከምኡ ዝጀመረ ሰብ ክእከብ ጀሚሩ፣ ናብ ዝተፈላለየ መንገድታት ከይዳ ማለት እዩ። ሓደ ካብቲ ትብሎ ንኣብነት እዚኣ ትብሎ። Robinson has since caused a media stir, claiming that she and Memon actually are married, and also making demands from the government that they give her money and invest in local housing. So ሕጂ ንኣብነት እዚ ንሳ ሕጂ እንታይ እያ ትብል? ብኦንላይን ተመርዒኒ ስለ ዝኾነ ሰብኣያ እያ ትብል። ብተወሳኺ እንታይ ኢላ ከዓ ትዛረብ ነይራ? ድሓር ርእዩ ምስ ገደፋ ከዓ ተመሊሳ ከዓ ገንዘብ መንግስቲ ክበኒ ኣለዎ፣ ንፓኪስታን ክሃንፃ እያ ኢላ ከዓ ትዛረብ ማለት እዩ። ስለዚ ብዙሓት ፓኪስታን ላይ ተገሪሞም እንታይ እዛ ሰብ እዚኣ ኢሎም ብኣተኩሮ ክጥምትዋን ክስሕቑን ዝቐነዩ ኣብ ዝሓለፈ ሳምንታት ማለት እዩ። I would like to say that I'm launching a Bitcoin under Onijah Sales LLC, but it will be run under Nidal Ahmed. ቢትኮይን ራን ክገብር እየ ወይ ከዓ ቢትኮይን ከውፅእ እየ፣ ኣብ ትሕቲ ነዳል ኣሕመድ ዝብል ከውፅእ እየ ኢላ ከዓ ትዛረብ ኣላ። ምክንያቱ ንብዙሓት ዘገረመ ክትምርዓዎ ኢላ ነቲ ወዲ 19 ዓመት፣ ንሳ ከዓ ጓል 33 ዓመት እያ፣ ነቲ ወዲ 19 ዓመት ምስ ከደት ጉዳያ ወዲኣ ከይትመፅእ ናብ ብዙሕ ኣርእስትታት ከይዳ፣ ሓንሳብ መንግስቲ ፓኪስታን ገንዘብ ክህበኒ ኣለዎ፣ ነዚ ዓዲ ክሃንፆ እየ ትብል፣ ሓንሳብ ከምዚ ንሪኦ ዘለና ቢትኮይን ከውፅእ እየ ትብል። ሕጂ ብከምኡ ዓቢ መስሓቕን ኣገራምን ኮይኑ ቀንዩ ኣብ ማሕበራዊ ሚድያ ማለት እዩ። Pakistan needs to be reconstructed the right way. Do you hear me, guys? Make sure y'all get this on your camera. I'm married to Nidal Hamid. I'm Onijah Hamid. እንታይ እያ ትብል ዘላ? ፓኪስታን ሲ ፅቡቅ ጌራ ክትህነፅ ኣለዋ። ትሰምዑኒ ኣለኹም ዲኹም ኩላትኩም? ኣነ ከዓ ተመርዐ፣ ምስ ናዳል ኣሕመድ ተመርዐ እያ ትብል ዘላ። We are moving to Dubai very soon. We're gonna have our baby in Dubai. I want ናብ ዱባይ ሙቭ ክንገብር ኢና ወይ ናብ ዱባይ ክንነብር ክንከይድ ኢና ምስ ተመርዐዮ ዘለኹ ሰብኣይ ናዳል ዝበሃል፣ ቆልዓና ከዓ ኣብኡ ክንወልዶ ኢና እያ ትብል ዘላ። 20K up front, 5K to 10K to stay here every week because መንግስቲ ፓኪስታን ሲ 20,000 መጀመርታ ኣቐዲሙ ክበኒ ኣለዎ፣ ብድሕሪኡ ከዓ ካብ 5 ክሳብ 10,000 ሰሙናዊ ክህበኒ ኣለዎ ገንዘብ ኢላ ኣብ ማሕበራዊ ሚድያ ወይ ኣብ ቅድሚ እቶም ጋዜጠኛታት ትዛረብ ዘላ ማለት እዩ። We might just move, me and my family, and I want those demands from the government right away. እዚ ጠለብ እዚ ካብ መንግስቲ እየ ዝደልዮ ዘለኹ፣ ብቕልጡፍ እደልዮ ኣለኹ። ስድራ ቤተይ እውን ናብዚ ክጉዕዙ ይኽእሉ እዮም። I want these houses to be built up correctly, and I want pools in the backyard. ዋ፣ ፅቡቕ፣ ከምኡ እንተገይሮምልኪ ደኣ። እንታይ ትብል ዘላ? መሐንበሲ ዘለዎ ቦታ፣ እቲ ገዛውቲ ከዓ ብግቡእ ዝተሰርሐ ክኸውን ኣለዎ፣ እቲ ዝህብዋ ማለት እዩ። ሕጂ ደድሕሪኣ ጋዜጠኛታትን ህዝብን ክኸዱ ስለ ዝቐነዩ፣ ማክዶናልድ ኣትያ ምግቢ ክትበልዕ ኮላ፣ ገንዘብ ክትቆፅር ኮላ፣ 10 መዓልቲ እያ ገይራ። By the way፣ ኣብ ፓኪስታን ክትምርዓወ ኢላ ምስ ከደት፣ ን10 መዓልቲ ፀኒሓ፣ እዚ ኩሉ ኣጋጢምዋ ማለት እዩ። ፅቡቕ ነገሩ ግን I think በቲ ኢንዲፐንደንት ብዘውፅእዎ ኣብ ዜና ናይ ኣእምሮ ፀገም ኣለዋ ኢሉ ወዳ ገሊፁ ነይሩ። ስለዚ ብዙሓት ተጠበቕቲ ሰብኣዊ መሰላት ኣብ ፓኪስታን ዝርከቡ ብፍላይ ደቂ ኣንስትዮ ይሕግዝኣ ነይረን፣ ናይ ሆቴል ይኸፍላላ ነይረን፣ ናይ ምግቢ ይኸፍላላ ነይረን፣ ዝተፈላለየ ይሕግዝኣ ነይረን ማለት እዩ። ኣብ መወዳእታ ሽዑ ድሕሪ 10 መዓልቲ ኣብ ፓኪስታን ምግባራ ሓደ ግዱስ ፖለቲሻን ማለት እዩ፣ ናይ ፓኪስታን ፖለቲካዊ ባዕሉ ገንዘብ ከፊሉ ንኣሜሪካ ከም ትምለስ ገይርዋ ማለት እዩ። ብዘይ ስቓይ ብዘይ ገለ ዓዳ ናብ እፍታ ትነብረላ ከተማ ኒውዮርክ ተመሊሳ ንብለኩም። ስለዚ ሲ ሜክኣፕ ምግባር ማዕረ ክንደይ ሽግር ከም ዝመስል ንምዝራብ ኢና። ሕጂ እዚ ይመልስዋ ኣለዉ። መወዳእትኡ ክትምለስ ከላ ናብ ኣሜሪካ እዩ። ብሓፈሻ ግን እቲ ቀንዲ ንብዙሓት ሰባት ዘስሓቐ ወይ ዘገረመ ነገር ሜክኣፕ ጌራ ጥራሕ ስለ ትረኽቦ ዝነበረት ኣብ ቲክቶክ እቲ ወዲ 19 ዓመት ናዳል ኣሕመድ ዝበሃል ንእሽተይ መሲላቶ ነይራ። ምስ ረኣያ ግን ሰንቢዱ ገዲፍዋ ከይዱ ማለት እዩ። ስለዚ ካብዚ ንምሃሮ ሓደ ሓደ ግዜ ዋ ሰባት ከለሊና ከዓ ከም ዘለዋ ክንወፅእ ኣለና ማለት እዩ። By the way ናይ ሎማዓንቲ ኣዳልየልኩም ዝነበርኩ ቪድዮ ነዚኣ ትመስል። ካልእ ግዜ ብካልእ ቪድዮ ክሳብ ንራኸብ ሰላም ቅነ። ቻው፣ ፒስ።